ሓደ ሰብ ኣብ ዝኾነ ትካል ኣትዩ ዕዉት ክኾን ተኾይኑ ሰለስተ ነገራት የድልይዎ ሓደ ፍልጠት ካልኣይ ኣረኣእያ ሳልሳይ ክእለት ሰለስተ ነገራት የድልይዎ ፍልጠት ብዛዕባ ሓዳር እንታይ ማለት እዩ ዕላምኡ እንታይ እዩ ብዙሓት ፍልጠታት ቆልዑ ትመጽእ ተለዉ እንታይ ይግበር ኣብ ሓዳር ክገጥሙ ዝኽእሉ ፈተናታት እንታይ እዮም ብኸመይኸ ይፍትሑ መን ይድግፈኒ ኣነ ኣብ መጻጻኢ እንታይ ይመስል ኣየናይ ቻሌንጅ ክገብረኒ ይኽእል እዚና ፍልጠት እዩ ካብኡ እንደገና ስኪል ንብሎም ክእለታት ለምሳሌ ጎንፂ ትፍጠር ተሎ ጎንፂ ናብ ምፍታሕ ክእለት እኒሄካ ዶ ውሳነ ናብ ምሃብ ክእለት እኒሄካ ዶ ፋይናንስ ብኣግባብ ናብ ምጥቃም ክእለት እኒሄካ ዶ ምስ ካልኦት ናይቲ ስድራ ኣካላት ርክብ ናብ ምፍጣር ክእለት እኒሄካ ዶ ተሓዳር ወይ እንደገና ተቋም ችግር ኣብ ልበፅሖ ግዜ ካብቲ ችግር ዝኣተዎ ኣውፂኻ ክተቐፅሎ ክእለት እኒሄካ ዶ ወይስ ሓዲግካ ኢኻ ትኸድ ክእለት ካልኣይ ነጥብ እዩ ሳልሳይ ኣረኣእያ እዩ ሕዚ ኣረኣእያ ናኩሉ ነገር እዩ ኣሉታዊ ኣረኣእያ ዝሃለየካ እንድሕር ናብ ሓዳር ተኣትኾንካ ክላእ ሓዳር እኮ ከምዚ እዩ ሓዳር እኮ እስር ቤት እዩ ሓዳር እኮ ጭንቀት እዩ ሓዳር እኮ ነፃነት የብሉ ልብል ኣረኣእያ ዘለዎ ሓደ መንእሰይና ኣይ ሓዳር ስቴቢሊቲ እዩ ርግዓት እዩ ሓዳር ጥንቁቕነት እዩ ሓዳር ደስተኝነት እዩ ሓዳር ናየ ትብሎ ቁፅሪ ሓደ ሰብ ምርካብ እዩ ዝብል ኣረኣእያ ዘለዎ ሰብ ምስ ኣተወ ናይቲ ሓዳር ሳክሰስ ወይ እንደገና ዕውትነት ሓደ ክኾነ ይኽእል ብዚኣቶም ምኽንያት ቅድሚ ሓዳር ሰባት ስልጠና ክወስዱ ካውንስሊንግ ክወስዱ ግድን ይኾን ምክንያቱም ኣድላይ ስለ ዝኾነ ካብዚ ተላዒልና ምስ ዕግበት ይራኸብ እዩ ኣቲኻ ተዓግቦ መጠን ምክንያቱም ኣሉታዊ ኣረኣእያ ሒዝካ ኣቲኻ እንድሕር ትኽክል ለይተኸደ ኩሉ ሻዕ ናማረርካ ኢኻ ትነብር ስለግነኻዮ ነገር ደስተኛ ክትኾነ ይትኽእል መፅናዕትታት እንታይ ይብሉ እዩ ሕዚ ኩሉ ሻዕ ዳታ ንርአሞ ተወሰነ ብሓፂሩ ሓፀር ስልጠና እያ እዚኣ ካሊእ ግዜ ብሰፊሑ ንኸዶ ኢና ለምሳሌ ሓደ ዳታ ክነግረኩም ሓዳር ካብ ተመስረቱ 50% ብፍትሕ ይውድኡ ካብ ሕድሕድ ሎማዓንቲ ዝተመዝገበ ሓዳር ለምሳሌ ድሕሪ ዝተወሰነ ግዜ 50% ግዚኡ ክፈላለ ይኽእል ድሕሪ 1 ዓመት ክኾን ይኽእል ድሕሪ 2 መዓልቲ ክኾን ይኽእል ድሕሪ 2 ዓመት ክኾን ይኽእል ድሕሪ 10 ዓመት 50% ኣብዚ ግን እንታይ እዩ እሶ ውሽጢ ቅድሚ ተእቲና 30% ግን 30% ተወሳኺ ስልጠና ዝወሰዱ ወይ እንደገና ካውንስሊንግ ዝረኸቡ ቅድሚ ሓዳር ትምህርቲ ዝተምሃሩ ና ለይምፍታሕ ወይ እንደገና ተሓዳር ሳክሰስፉል ና ምዃን ዕድሉ ይውስኽ ስለዚ 50 ናባዕሉ እኒኦ ባይ ዲፎልት ፕላስ 30 ተወሳኺ ተሎ እንታይ ይኾነልና ኣሎ 80% ሳክሰስፉል ና ምዃን ዕድሉ ተስፍሖ ኣለኻ ብኡ ልክዕ 30% እንደገና ዕግበትና ምርካብ ምክንያቱም ንምንታይ ሃም ተኣቱለኻ እንድሕር ፈሪጥካ ኮንካ ካብቲ ትገብሮ ኣለኻ ዕግበትና ምርካብ ፕሮባቢሊቲ ወይ ዕድል ልሰፍሐ ይኾን ካብኡ ብተወሳኺ እንደገና ግጭት ለምሳሌ ብስታንዳርድ ዲቪዬሽን ኣብ ስታቲስቲክስ ኣተይ ብዙሕ ከድክመኩም ኣይደሊ ግን ብሓዳር ግጭት እና ብመጠን ለሓዳር ልውሃብ ኮሚትመንት መስዋዕትነት እንታይ ምዃኑ ፈሊጡ ለኣተወ ካውንስሊንግ ረኺቡ ለኣተወትና ለኣተወ ብኮሚትመንት ደረጃ ብኮሚትመንት እንታይ ማለት እዩ ቀልጢፍካ ተኣትዎ ቀልጢፍካ ትወፅኦ ነገር የኾነ ኮሚትድ ና ምዃን ንኡ መስዋዕትነት ና ምኽፋል ክትገብሮ ዝግበአካ ነገር ና ምግባር ክትጥንቀቆ ዝግበአካ ነገር ና ምጥንቃቅ ዕድልካ ይሰፍዕ ፕሪሜሪ ትሬኒንግ ምውሳድና ለይምውሳድ ናይ ክልቲኦም ዲፈረንስ ስለዚ ብዚ ምኽንያት ኢና እዚ ነገር እዚ ኣዳሊናዮና ብዙሓት መናእሰይ ለምሳሌ ሰላም ክኾኑ እዩ ኩነታት ክመቻቸ ኩሉ ሻዕ ብተስፋ ኢና ንምራሕ እዚ ዓብይ ጾም ምስ ተወድአ ጋጣሚ ኮይኑ ክልቲኡ ኦርቶዶክስና ና እስልምና ሓደ ይውዒል እንዮ ብድሕሪኡ ህይወት ይቕፅል ብዙሓት ሓደሽቲ ተመርዓውቲ ሃምልህሉ ያው ወቕቱ እዩ ስለዚ እዚኣቶም መፂኦም ከምዚ ዓይነት ስፍሕ ዝበለ እዚ መፋለጢ ሰባት ኣብ ሩፍታና መልቲሚድያ እና ትሬኒንግ ሴንተር እንታይ ይግበርሎ ዝብል ነገር ክፈልጡ ምእንቲ ተዘጋጀየ ሓፂር እምበር እዚ ማለት ይኾነ ስለዚ እዚ እንድሕር ኮይኑ ዕላምኡስ እንድሕር ኮይኑ ላፍቲ ዋና ነገር ንምፃእ ብዙሕ ግዜ ሰብ ሓዳር ስድራ
ፍቕሪ ልብሉ ነገራት ሓዋውሱ ኢሉ ሪኦም እቶም ና እንግሊዝኛ ሕዚ ላቭ ሜሬጅ ፋሚሊ ዌዲንግ ኮንፊውዥን እኒኦ ፅሩይ ዝበለ ነገር ክሊር ዝኾነ ነገር የለን ንኣኻቱም ግን ሓደ ጥያቄ ስልጠና ስለ ዝኾነ ምናልባት ሓዳር ትበሃል ተሎ ንኣኻቱም እንታይ እዩ ላብ ርእስኹም ዝመፅእ ዋስ ሓዳር እሺ ያው ሓዳር ማለት ኣብ መንጎ ክልተ ተፃረርቲ ፆታ ብስምምዕነት ብምስርትዎ ብፍቓድ ብምስርትዎ መርዓ ክንብሎ ንኽእል ወይ ንቐፃሊ ሂወቶም ዝምስርትዎ እንታይ መግለፂ እሺ ንቐፅል ያው ሓዳር ማለት ንዓይ ከም ርዳእኒ ብሃይማኖት ዳውኒ ጽድቂ ለለ እንትን ገብረና ሓዳር ማለት ጽድቂ ብሓጺሩ ማለት በጣም ጽቡቕ ስለዚ ሌጋል ሕጋዊ ዝኾነ ነገር አልዒሉ እቲ እንደገና ሃይማኖታዊ ዝኾነ ነገር አልዒሉ ስለዚ ሓዳር ማለት ግን ናክልተ ሰባት ጥምረት እዩ ና ተጻረርቲ ጾታ ጥምረት እዩ ኤ ዩኒየን ቢ ኢልና ተወሲድና ግን ታይ ዓይነት ሶ ኣብዚ ንሪኦ ኣለና ነገር ሓደ ሕጋዊ እዩ ስለዚ ሕጋዊ ኮንሲኩዌንስ ለኒዎ ማለት እዩ ሕጋዊ እዩ ሕጋዊ ሳዕቤን ለኒዎ ማለት እዩ ሕጋዊ ኮንትራት እዩ ልበሎ ዓንቶ ኮንትራት እዩ ሓደ ካብኡ እንደገና ኢኮኖሚያዊ እዩ ኢኮኖሚያዊ ለ እዩ ካብ ሓደ ክልተ ይሕሽ ተሳትፎኦም ግን ብስምምዕነት ክፈላለ ይኽእል ኣነ ብከምዚ ክሳተፍ እየ ስኺ ብከምዚ ትሳተፊ ግን ዜሩ ግን ኢኮኖሚያዊ ዝኾነ ፐርፐዝ ለ እኒሆ ቀፂሉ ስምዒታዊ ጥምረት ለ እኒዮ ግን እዚ ጥራሕ ይኾነ ብዩ ዓንተ ወል ተልሓሉ ሃይማኖታዊ መሰረት ለ እኒሆ ቀፂሉ እንደገና ማሕበራዊ መሰረት ለ እኒሆ ስለዚ ቶም ኮምፖነንትስ ላበዚሑ እዮም ዝኸዱ ሓደ ግዜ ሓንቲ ነፀላ ጥራሕ ሒዝና ንኣቲ ለምሳሌ ሓደ ሰብ ኢኮኖሚያዊ ትብል ጥራሕ ሒዙ ይኣቱ ወይ እንደገና ሓደ ሰብ ማሕበራዊ ትብል ጥራሕ ሒዙ ይኣቱ ወይ ሓደ ሰብ እንደገና ፊዚካሊ ወይ ኢሞሽናል ትብል ጥራሕ ሒዙ ይኣቱ ሓደ ግዜ እንደገና ሃይማኖታዊ ትብል ጥራሕ ሒዙ ይኣቱ እሱ ከስዕዎ ዝኽእል ነገር ለኣኻቱም ኣይነግረኩም ተሕጋዊ ትብል ረሲዕዋ ይኸድ ለምሳሌ ሓደ ሰብ ሕጋዊት ምዃና ለ ይርስዓ ኣብ ሳዕቤና ጥራሕ ልክዕ ሓምቱ ቀልጢፉ ለኣተዎ ቀልጢፉ ክወፅእ ትብል ተሎ ሓደ ግዜ ብለይተደለየ መልክዑ ነገራት ትወሳሰቡ ተለዉ ትርኢ ለምሳሌ ኣብ ንብረት ብዙሕ ዕንወት ከብፅሕ ይኽእል ኣብ ማሕበራዊ ጉዳይ ብዙሕ ዕንወት ከብፅሕ ይኽእል ሳዕቤኑ ብለይ ምፍላጥ ምክንያቱም ሶሻል ትብል ተለና ሕዚ ሓምቲ በቐዳማይ ኣብቱ ምሕተት ለልዕልናዮ ክልተ ሰባት እውን ክልተ ቤተሰብ እውን እዮም ዝመርዓው ኣሎ ተሓላፍነት ናበይንኻ ዘይኮነስ ናይ ብዙሓት እዩ ስለዚ ሜሬጅ ኢንስቲቱሽን እዩ እዚ ፈሊጥካ ምእታውና ከይፈለጥካ ምእታው ብፍላይ ቀልጢፍካ ሓዳር ትገብረሉ ግዜ ዕድመ እናነኣሰ ምስ ከደ ቁፅሪ ኣብቲ ጉዳይ ዝህልወካ ፍልጠት እንታይ እናኾነ እዩ ዝኸድ ናብ ሓደ እዩ ዝኸድ ምድንጓይ ምናልባት ናይ ባዕሉ ዝኾነ ኣድቫንቴጅ ክህልዎ ይኽእል እንታይ እዩ ዝሐሸ ፍልጠት ክህልወካ ይኽእል ምቕልጣፍ ናይ ባዕሉ ጥቕሚ ኣለዎ ኣዘ ሴም ታይም እንደገና ናይ ባዕሉ ጉድኣት ኣለዎ ሓደ ካብቶም ጉድኣታት እንታይ ዓይነት ጥምረት እዩ የልኣት ኣለኹ ኢልካ ካብ ዘይምፍላጥ ዝመፁ ሕልኽልኽ ዝበሉ ተመሊሶም ኣብ ናትካ ስነ ልቦና ኣፍቱ ማሕበራዊ ኩነታት ኣፍቱ ካልኦት ዝበልናዮም ኣስፔክትስ ፅልዋ ክሕድር ዝኽእል ነገር ከምፅእ ይኽእል እዩ